سينما سمرة سمرة كابيزي رابيزي حيلنا للنار فلتت حبوس دستا صحاب سنيت رفتا نفصل النهار سينما سمرة سلام كبرات تخاتلت السينما سمرة كميت نحكم نحجر ما تاريخ هوت بنوغوس نوبيان زفلت بعد ورك أو قررو زنبر ممهر دمت أوي قطامي موزيكانيا محمد وردي زرسس مربين حيزنا لكم متسينا زلنا كسافت أما بتماناك تكاتولنا نعدمكو نابت مرب يسكركم سينما سمرة سمرة كابيزي رابيزي حيلنا للنار فلتت حبوس دستا صحاب سنيت رفتا نفصل النهار سينما سمرة زغون سب نتي بقرباز بيتصحو بهالن سنت أو بافرياتن يستمقريو إزيقنا عدلن يامز زخونيو كندز بزحب هالاو تحستو يهالوو إزي زخون بقبو زنت وار مقدي يتيمون الزيمون نابقاتو من كالوت أستمقرت موزيك أنز قرب مؤز دمتو سنت أهباو مزركب مخانو رد إيو بمنقدي إتدنك إدمتاو دما سوداناوين أبزهالو هاليوم نبهلاو بزحنتو من مقارتون كإنقرو بقعيهم نسو زقربو سنت أو فرات كارو تزبتات معددك عدون زيادة من كدستلوم كإلاميم نبهالن لمدن زرقت عدي بقانكون بتزيمنا دمتون إنا زيما اللوخ موزيك أمخان تتحيز ويو ممهر دمتاوي قطامي موزيكانيا محمد عثمان حسن صالح وردي محمد وردي 1933 سواردي عب تبهلت نشت عد توليدو أبو حسن وردي محمد وردي ناصران كليو كابز علم بموت تفليو أدي باتول بادريون ودت شعت عمتن كليا أسر بعل بيتها الصعبات ورد جما مستون فقرس درابيت انتاي مثل نيت عمن مقلات زفتاتنهم زنبر قطمتات ترفهم بعلو سرحهم زنبر زيماتات سبات عبل علي زنبرهم دنقات انخ غيرو قبرم زخونا انا كريو بزغتمنا زكرو زنبر سب بتعمل نتوكو زكرو جمرم ابتي اتقبقو زي لليوم ولدون مذكر زيمو زنبر درفتات اسما ارت موزيكا زيارة بتعمل نتو كمستوتو كيلوم بزيوم دما سوداناوين وردي بعل ورك أو قررو كبلو وزي جمرو وردي كان من موزيك على منطافو مويا ممهرنا يجميرو كاب كبابيون عليتون دما تمريتو ممهر كنا أبزاقتو كفلي ساحتي يدرف بمبارو تمهرو النفتو ومتو اتيز درفو زنبر درفتات ناقدا سنة تمرتن ولدن زغلت بمبارو زك أومو سب دارقا أي نبران أب كفلو استسأنا تمهري محمد وردي أبزلو كفلي يزهلو إنا تبهالة ينادى بمبارو بقرباز فلطو سباتي زنتو أبيت مرتبت عمزيمو تماريخوم أب زغط الهيوتهم ممهرانن سنة أبوانن زخونو سوداناوين دما وحداتا يكونن اتي هزاناتيوم نايب حق أستمقرتن نحق أن يسئلها خانت أبارقو زخولون زبل امنزلو وردخا سرحو كابزي جمر أبزغنا مريتون هتسانات أزيو كم زفتو بتراها قامي يقلتيو مستهم هتسانات دما يسعسعن يعللن شحن جعتن بيتن 53 نوردي أقداسيت عامتاني رام قامتن كبابيون عليتون وكيلو كمهر زخالة نبيت تمرت وكيلو كارتوم أبستغانعو على تمرتي تساتفم أب كتما كارتوم كلو حانتي نكتما كارتوم تغير كالخا اتبل بوستا دد حريس عباد شعي وردي نزلو سحاب قمنان تبقان تتغيمو أب سرح تليد استتسمدم اتوم أب كم زنت رأقات أمي كدرفهم الجمر دمايوم ندرف زخون قررو التعدل مخانو زمسكرو فلما أرهو بأزغلت اتراديو درامانيام أب زمت أهقراو بعلات مربات كقرب معت أرحاوتلو مستم بسنة أو سرحم بهاجر درجة سرع زنبرو هاجراوين دمت أوين كامني عبد العزيز محمد داود حسن عطام أحمد المصطفى نايسرح عدل كرك الدما صباقات أمن برم بغتها كابتي زنبرو ناي ربع درجة نابك أدماي درجة درفتي ساقرم اتي بأمباسادر عرباو سنة أبب أو أفريقيا سفلت دنك دمتاوي نمبوك لاو بهالهاجرو أمن لايست أوتو سنة أبواو ترى بسوداناوين فولي كبر رخبيو سنة أبواو سرحو دارقا نزبه زحوتات زملسيو زن صافف دمتي ونن إزمالت حريك فالني درفي إنا سمعكا اتزدحر حال فكانيو تروح حليو نفسو كف زيمو بمساخو تأذن غاي ستوخ أبدمت أفلت أزلو كيلاتات اتي بعل مؤز دمتي إنا بلو يتوعو
ንልዕሊ 30 ዓመት መሳርሒ ሙዚቃ ሒዞም ምስኡ ዝሰርሑውን ንዝፈሰሰ ሙዚቃ ብድምፁ ዝሽፈን ዋሕለ ዝያሚ ይብልዎ። ሊምበር ስታይል እተባህለ ቅዲ ሙዚቃ ይኽተል። እዚ ቅዲን ኣፍሪቃዊ መበቆል ዘሎ መሳርሒታት ሙዚቃን ምስኦም ርዒሞም ክጻወቱ ንዝኽእሉ ናይ ደገ መሳርሒታት ሙዚቃን ዘካተተ እዩ። ከም ቅመም ኮይኖም ንስርሑ ዘመቅሩን ንምዕራባዊ ዓለም ስድራቤት ሙዚቃ ዝገብሩን መሳርሒታት ከዓ ይጽምብር። ብፍላይ ንመሳጢ ቅዲ ሙዚቃ ናት ኪንግ ኮልን ኤላ ፍራገራልድን ኣብ ህርመት ሙዚቁ መስርዒ ትሕዞም። ኣብቲ ፍሉይ ቅዲ ሙዚቁ ድምፂ ከም ዝኣተዎ ይኸውን። ፍርያቱ ኣንቢብካ ዘይውዳእ ሓሳባት ይጠምር። ንዓረባውያንን ኣፍሪቃውያንን ኣብ ሓደ ናይ ፈጠራ ዓለም ንምንባር ዘኽኣለ ድምፃዊ ድማ እዩ። ወርዲ ሬገ ንዝተባህለ ፀወታ ሙዚቃውን ይመልኽ እዩ። እዚ ምስ ቦብ ማርሊ ዝነበረ ጥቡቕ ዕርክነት ዘተሓሕዝዎ እውን ኣይተሰኣኑን። ሓደ ሰባት ተለቓቒሖም እዮም ዝብሎ እውን ኣይሰኣኑን። ብፍላይ ማርሊ ካብ ስራሓት ወርዲ ብዙሕ ከም ዝኸሰበ እዩ ዝነገር። ንዝኽሪ ማርሊ ዝደረፈ ወርዲ ክሳብ ሎሚ ኣብ ጀማይካ ፍሉይ ክብሪ ኣለዎ። ጀማይካውያን ንቦብ ማርሊ ዝዝክረሉ ካልኣይ እንተሃልዩ ደርፍታት ወርዲ ንማርሊ እዩ። ብፍላይ እታ ኮኸብ ቀትሪ እትብል ደርፊ ንዘይምኽዋል ማርሊ ስለ እተብርህ ኣብቲ ማርሊ ንምዝካር ዝግበር ስነ ስርዓት ተረጋጊማ ትስማዕ። ወርዲ ብዘይ መሳርሒ ሙዚቃ ክደርፍ ዝኽእል በዓል ወርቃዊ ገረሮ ምዃኑ ብዙሓት ይሰማምዑ። ዝኾነ ሰብ ከይተጋየሸ ዝሰምዖ ጣዕሚ ዜማ ኣለዎ። እቶም ናይ ዝኾነ ካልእ ዜጋ ሙዚቃ ብዙሕ ከም ዘይስተማቕሩ ዝገብሮም ቻይናውያን እኳ ንደርፍታት ወርዲ ቦታ ከም ዝሃቦ ይንገር እዩ። ዝያዳቶም ዶባት ጥሒሶም እናተባህለ መግለፂ ዝውሃቦም ፍርያት ሙዚቃ ስራሓቱ ንልቢ ብዙሕነት ዘዕንግሉ ተባሂሎም ይግለጹ። በዚ ኮይኮነ ይተረፈን ወርዲ ዝብል ስም ካብታ መበቆላ ዓዱ ዝኾነ ሃገር ሱዳን ወፃኢ ኣብ ምዕራብ ኣፍሪቃ፣ ሰሜን ኣፍሪቃ፣ ሰሜንን ደቡብን ኣሜሪካ፣ ኣውሮጳ፣ ኤስያን ዝስማዕ ክሳብ ሕጂ ካብ ዝተሸጠ 20 ሚልዮን ቅዳሓት እቲ 15 ሚልዮን ካብ ሃገሩ ወፃኢ እዩ ተሸይጡ። በዚ ድማ ክሳብ ሎሚ መወዳደርቲ ሲኢኑሎ። ንፍቕርን ናጽነትን ክሳብ ተንበርኪኹ ከም ዝደርፍ ዝንገረሉ ወርዲ ሓንሳብ ዝጀመረ ናህሪ ጉዕዝኡ ንብዙሓት መሰናኽላት እናጣሕሰ መጠኑ ከም ዝወስኸ ቀረብቱን ሰዓብቱን ይመስክሩ። ወርዲ ብደረጃ ዓለም ተፈታውነት ዝወነነ ስነ ጥበባዊ እዩ። ሓወልቲ ናይ ድንቂ ምውሃድ ሙዚቃን ወርቃዊ ገረሮን ድማ እዩ። ወርዲ ዘይነጽፍ ዛራ ንንኡስ ወለዶ ሙዚቃ መላእ ኣፍሪቃ እዩ ክብል ድማ ኑባዊ ሙዚቀኛ ሓምዛ ኤልዲን ተዛሪቡ። ወርዲ ንድምፁ ደርዒ ዝኾነ መሳርሒ ሙዚቃታት ይመልኽ እዩ። ብፍላይ ኣብ ዕድኑ ዘለዎ ክእለት ማስተርፉል ፐርፎርመር ብምባል ይገልጽዎ። ታምቡር ጊታራ ንእትበሃል መሳርሒት ሙዚቃ እውን ወና ሓዊሱ ይጻወታ። ታምቡር ካብ ናብ እናተዋራርሰት ኣብ ሰንሰለት ትውልዲ ዝኣተወት መሳርሒት እያ። እታ ንኽመልካ ግዜ ዝወሰደትሉ መሳርሒ ድማ እያ። ንሱ ክሳብ ታምቡር ዘይመለኽኩ ኣይደረፍን ዝብለሉ ግዜያት እውን ነይሩ እዩ። ብቐመርትን ኣዋሃድቲ ድምፅን ኣብ ኣተሓሕዛ ሚክሮፎንን ፍሉይ ክእለት ከም ዝውንን ይግለጽ። ድምፁ ንመጠንን ደቡን ሙዚቃ ሓሊፉ ሃሊሉ ኣይፈለጥን እዩ። ወርዲ ወትሩ ኣብ ዝደርፈሉ እዋን ስምዒቱ ዘንቆሎ ረሃጽ ንምሉእ ሰብነቱ ይሓጽቦ። ህፃናት መጺኦም ምሱ ኣብ ዝስዕስዕሉሉ ግዜ ንባዓት ይስዕሮ። እቲ ንመድረኽ ባብ ዘርሓውሉ ጽባቕን ቁሞናን ምስ ወርቃዊ ድምፁ ተደሚሩ ኣብ መድረኽ ጥበባት ቀልጢፉ ክሓኩር ዘኽኣሎ ርዋሕ እዩ። ወዲ 5 ዓመት እንከሎ ክደርፍ ጀመረ ወርዲ ኣብ 1960 ንኹሎም መዐቀኒታት ሙዚቃ ዕቤት ሱዳን ብምምላእ ብቑዕ ድምፃዊ ምዃኑ ኣመስከረም። ደረጃ ጽልኡ ድማ ኣብታ ዓመት ጥር ዝበጽሐም። ኣብ ኣፍቀርቲ ሙዚቃ ሱዳን ከዓ ክሳብ ልዑል ተቐባልነት ኣለዎ። ብፍላይ ነቲ መበቆላዊ ቋንቋ ዝኾነ ኑባ ክደርፍ እንከሎ ነቲ ነዊሕ ዓመታት ተታሒዙ ዝጸንሐ ዝጸበቐ ኣደራርፋ ናይ ዓሊ ሓሰን ኩባን ከም ዝሓለፎ ይንገር። እዚ ድማ ነቲ ልሕታት ድምፁ ዘዚሞ ቅድን ታምቡር ሓዊሱ ብምድራፍን እዩ። ብዙሓት ንወርዲ ንኹሎም ደረጃታት ሕብረተሰብ ኣብ ስራሕቱ ከም ዘሕብሮም ይሰማምዑ። ኣብ ሓደ መድረኽ ዓበይትን መንእሰያትን ሓቢሮም ከም ዘለሃዩ ይገብር። ንሓደ ግን ከዓ ንኹሎም ብቐረባ ዝበጽሖም ስራሕ ሙዚቃ ድማ እዩ። ወርዲ ፍርያት ስርሑ ኣብ ከም ዝዛዘወዩ ኢልካ ኣይግመትን። ንፍትወት፣ ትዕግስቲ፣ ለውጢ፣ ጅግንነት ኣጸቢቑ ደሪፍሎም እዩ። ኣብ ባህሉ ንጸንሖ ሕንቅልሕንቅሊተይን ጽንጽዋያትን ብፈጥራዊ መንገዲ ህይወት ኣልቢሱ ንሓድሽ ወለዶ ኣቕሪቡ እዩ። ንሱ ኣብ ቅኒት ሙዚቃ ከይተፈለየ ንልዕሊ 3 ዓመት ኣብ መድረኽ ተወዛዊዙ ክሳብ ሕጂ ልዕሊ 300 ስራሓት ንኣፍቀርቲ ሙዚቃ ኣቕሪቡ እዩ። ማይክሮፎን ሒዙ ደርፊ ቅድሚ ምጅማሩ ተዓዘብቲ ይቕድሞ። ነፍሲ ወከፍ ትሕሶ ደርፉ ብኣስተማቐርቲ ፍርያቱ ተታሒዙ እዩ።
ዝበዝሕ ደርፍታቱ እንተስ ከም ዘለዎ ወይ ተተርጊሙ ኣብ ብዙሓት ሃገራትን ባህልታትን ተረጋጊሙ ኣብ ብዙሓት መድረኻት ማይክሮፎን ካብ ኣፉ መንጢሎም ምድራፍ ዝቐጸሉውን ኣይተስኣኑን ባዕሉ ምስ ጀመሮ ዝቕጽልዎውን ነይሮም ኣብ ስምዒት ጥሒሉ እንክደርፍ ኢዱ ኣብ ጅብኡ የእቱ ደርፊ ክሳብ ዝውድእ ኣዒንቱ ዝዕምተሉ እዋናት ኣለዉ ብፍላይ ኣብ 1990 ኢንታክ ኣብ ዝተባህለ ቦታ ዘቐረቦ ምርኢት መወዳደርቲ የብሉን ኣብቲ ልዕሊ 250,000 ተዓዘብቲ ዝተረኽበው ምርኢት ብብዝሒ ተዓዘብቲ መድረኽ ብምስባሩ ኣብ ዘይምቹእ ቦታ ኮይኑ ንልዕሊ 3 ሰዓት ምርኢት ኣቕሪቡ እቲ እዋን ክራማት ብምንባሩ ነፍሲ ወከፍ ዝሓቆፎ ዓጃቢ ብዝጠየቆ ጭቃ ሙዚቀኛታቱ ምልላይ ምስኣኖም እውን ይንገር እዩ ሱዳናውያን ቀዋሙ ሓወልትን መዝገብ ሙዚቃን እናበሉ ዝፀውዕዎ መሓመድ ወርዲ ስለቲ ዘበርክቶ ነባሪ ስራሕ ካብ ዩኒቨርሲቲ ካርቱም እቲ ንስነ ጥበብ ባህላዊ ዝውሃብ ዶክተሬት ናይ ክብሪ ማዕርግ ተቐቢሉ እንተኾነ እቶም ጀጋኑ ዕምቆት ጥበብ ዓለምና ስነ ጥበባውያን ታሪኾምን ፍርያቶምን እምበር ኣካሎም ስለ ዘይነብር ወርዲ ድማ ዝሃሰስተ ዓመት ዜማ ሓደጉ 2012 ብሞት ካብዛ ዓለም ተፈልዩ ዝኸበርኩም ተኸታተልቲ መደባት ሲነማ ሰመረም ንሎሚ ዝበልናይ ትሕዝቶ ዝሰማዕኩም ወይ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋናም ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምንየልኩም ሰላም ሲነማ ሰመረ ካብ ጊዜ ናብ ጊዜ ሓይልና ደደበት ፍልጠት ሓጐስ ደስታ ሰሓቕ ስኒት ሩፍታ መኽሰብ እናሃረ ሲነማ ሰመረ